ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ይኹረረ ዓርከይ፣ በለ ጥሕኒ ሽዑ ብጸጋማይ ኢዱ መላሊኽ ዓቲሩ። ወዲ ረዛን ዓርከይ፣ ኣብዚ ፌስታይ ክሳተፍ ኣለዎ ጥሕኒ ዓርከይ። ሓንሳብ እሞ ተጸበዩኒ። ናብዛ ፊት እንዳ ሙኒችቤ ዘላ እንዳ ሰኣላይ ከይደ፣ ነዛ ስእሉ ኣብ ወረቐት ፕሪንት ገይረ ኣዕብያ ክመጽእ እየ፣ ኢሉ ሓንቲ ጉርዲ ስእሊ ወዲ ረዛን ካብ ማሕፉድኡ ኣውጺኡ ኣርኣዮም ኩራራ። ብድሕሪኡ ብጉያ ወጺኡ ናብቲ እንዳ ሰኣላይ ከደ እሞ ንስእሊ ወዲ ረዛን ኣብ A4 ወረቐት ከዕብዩሉ ሓተቶም። ዝሓተቶ ምስ ፈጸሙሉ ኸኣ ብቐጥታ እናጎየየ ናብ እንዳ በጠበጥ ተመልሰ ኩራራ። ኣብታ ኮፍ ዝበለላ ጣውላ ብየማናይ ወገኑ ናይ ሓደ ሰብ ቦታ ፈልዩ እውን ኣብቲ መንደቕ ስእሊ ወዲ ረዛን ጠቅዓላ። ኳድሮ ሚቱን ቻክራቦርቲ ዝመስል ስእሊ ወዲ ረዛን ኣብ መንደቕ ተጠቂዑ ምስ ረኣየ ኸኣ ትኩር ኢሉ ጠመቶ እሞ ገጹ ናብ በዓል ጥሕኒ ብምዛር፣ ያላ ሕጂ ቀቀዲሕኻ ዓድለና ጥሕኒ ዓርከይ፣ በለ ኩራራ። ቀዳመይቲ ዝተቐድሐት መለሊኽ ከኣ፣ እዚኣ ናይ ወዲ ረዛን ዓርከይ እያ፣ ኢሉ ኣብ ቅድሚ ስእሊ ወዲ ረዛን ኮፍ ኣበላ ኩራራ። ካልኣይቲ መለሊኽ ቀዲሑ ምስ ሃቦ ኸኣ ዓቲርዋ ደው በለ። ኩላቶም መመለሊኾም ምስ ኣቕድሑ እውን፣ በሉ ችርስ፣ ንኽብርን ዝኽርን ወዲ ረዛን ዓርከይ፣ ችርስ ወዲ ረዛን ዓርከይ፣ ብምባል ኩራራ መለሊኹ ምስ ስእሊ ወዲ ረዛን ኣጋጨዎ። ዕላል ጀሚሮም ወኻዕኻዕ እናበሉ ከለዉ ኸኣ እቲ ብቤት ፍርዲ ናጻ ተባሂሉ ዝተለቐቐ ወዲ ረዛን፣ ሰላማት ጀምዓ፣ ኢሉ ብሃንደበት ህሩግ በሎም። ልብ ወለድ ዛንታ ወዲ ረዛን መበል 79 ክፋል። እውይ! እውይ፣ ወዲ ረዛን ዓርከይ መጺኡ! ኢሉ ኩራራ ብስንባደ በተግ ኢሉ ብምትንሳእ ዘሊሉ ሓቖፎ። ክልቲኦም ምስ ተሓቋቖፉ ኸኣ ወዲ ረዛን ብመንኩብ ኩራራ ኣሕሊፉ ነቲ ኣብ መንደቕ ተለጢፉ ዝነበረ ስእሉን ነታ ኣብ እግሪ እቲ ስእሉ ዝነበረት ስዋ ዝመልአት መለሊኽን ምስ ረኣየ፣ በተን ፍሩያትን ኩሕላትን ኣዒንቱ ውዑይ ንብዓት ጀረብረብ በላ። እቶም ነዚ ዝረኣዩ ኣብቲ ገዛ ዝጸንሑ ኣዕሩኽትን ፈለጥትን ወዲ ረዛንን ማማ ብረኽትን ድማ ኣራእሶም ደፊኦም ቀዘኑ። ኩራራ ፊፍፊፍ እናበለ ክበኪ ምስ ጀመረ ግን ማማ ብረኽቲ እውን ተኾርምያ፣ እዋይ ማቴዎስ ወደይ፣ እይ፣ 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 በለት እሞ እታ ብወኻዕኻዕ ማሚቓ ዝጸንሐት ገዛ ብሓንሳብ ናብ ቁዛመን ብኽያትን ተቐየረት። ንዓ በዚ ኮፍ በል ወዲ ረዛን ዓርከይ፣ ኢሉ ጥሕኒ ንኹራራን ወዲ ረዛንን ምስ ፈላለዮም ከኣ፣ ኣጆኻ እታ ኩራራ ዓርከይ፣ ሕጂ ደኣ ዓርክኻ መጺኡ ክትሕጎስ እዩ ዝግብኣካ እምበር፣ እንታይ ዘብኪ ኣለካ? ንዓ በቃ በዛ ኣቐዲምካ ዝቐዳሕካሉ መለሊኹ ባዕልኻ ቀብለያ ያኺ። ኣጆኻ፣ ኣጆኻ፣ በሎ ሃለቃ እውን ብኢዱ ሒዙ እናሰሓበ። ኣቲ ማማ ብርኽቲ፣ በቃ እባ ኣኽለኪ። ህዋ፣ ኣብ ክንዲ ዕልልታስ ብኽያት እንታይ ኣምጽኦ? ንዒ ባዕለይ ዝኸፍላ ካልኣይቲ ሳርማ ኣውርድልና ያኸ። በላ ስምዖን እውን ኣብ ጎኒታ ኣብ ምድሪ ተኾርምያ እናቖዘመት ንብዓታ ትደርዝ ዝነበረት ማማ ብርኽቲ ተደቢሩ። እዋይ እዛ ወላዲት ኣምላኽ ክትጥዕም። ብሃንደበት ካብ መቑሕ መንዚዓ ናብዛ ቤትካ ጥብ ኣቢላትካ ማቴዎስ ወደይ። እዋይ ብሩኽን ሓቀኛን እንዲኻ። እንኳዕ በል መዋፅኦ ፈጠረልካ። ተመስገንኪ ኪዳነ ምሕረት ኣደይ። ብምባል ተንሲኣ ሓቒፋ ሰዓመቶ ማማ ብርኽቲ። ብድሕሪኣ እውን ስምዖን ዝመራሒኦም ኩላቶም ኣብቲ ገዛ ዝነበሩ ዓማዊል፣ እንኳዕ ብሰላም ወጻእካ ወዲ ረዛን ያኽ እናበሉ በብሓደ ሰዓምዎ። ስምዑ ያ ጀምዓ፣ እዚ ዓቢ ፌስታ ስለ ዝኾነ ብስዋ ጥራይ ኣይንጽምብሎን ኢና። ንዑሞ ሕጂ ከክልተ ቅርሺ ወይ ድማ ዘዘለና ጉርሽ ነዋጽእ። ሽዑ ካብዚ እንዳ ኣብርሃ እንዳ ስጋ 5 ኪሎ ስጋ ገዚእና ክነምጽእ እሞ ማማ ብርኽቲ ምስ ቀለወትልና ብባኒ ጌርና ክንእክሎ ኢና። ምስ በለ መብረድ፣ ኮይስ ኮይስ፣ ቤላ ሓሳብ መብረድ ዓርከይ ኢሎም ከክልተ ቅርሺ ብምውጻእ ንመብረድን ንጥሕንን ስጋን መብልዒኡ ዝኸውን ባንን ክገዝኡ ለኣኽዎም። ኩራራ ግን ኣብ ጎኒ ወዲ ረዛን ኮፍ ኢሉ ጸጋማይ ኢድ ዓርኩ ጨቢጡ ብምሓዝ ቀባሕባሕ ጥራይ ይብል ነበረ። ኣታ ኩራራ ዓርከይ፣ ተንቀሳቐስ እባ። ወዲ ረዛን ዳግም ከይጠፍኣካ ፈሪኻ ዲኻ ብኢዱ ሒዝካ ኮፍ ኢልካ? በሎ ሃለቃ ሽዑ እናስሓቐ። ባዕ፣ ማራ እንዲ ናፊቑኒ ጸኒሑ ኩራራ ዓርከይ። ብምባል ወዲ ረዛን እውን ብመንኩቡ ስሒቡ ኣብ ርእሱ ሰዓሞ። ንሱ እውን እኮ ሎሚ ንግሆ እዩ ካብ ስጅን ወጺኡ። በለ ሃለቃ ሽዑ ድምጹ ዓው ኣቢሉ ዋዕዋዕ ስለ ዝበዝሐ ኣብቲ ገዛ። እዋእ፣ መዓስ ተኣሲሩ? ሓተተ ወዲ ረዛን ስምብድ ኢሉ። ሎሚ ንግሆ እቲ ኸዛብ ሰመረ ዝበሃል ወዲ ክልተ ኣባላት ህዝባዊ ድሕነት ሒዙ መጺኡ ካብዛ ገዛ ወሲዱ ኣብ ወንጀል ምርመራ ኣእሲሩኒ ውዒሉ ያኸ። በለ ኩራራ ሽዑ የማናይ ኢዱ ጸግ ብምባል። እምቧ፣ እሞ ብኸመይ ዳ ወጺኻ ወደይ? ሓተተ ወዲ ረዛን። እቶም ኣብ ገዛውትና ዘለዉ ጠበቓ ባባ ተወልደ ኣውጺኦሙኒ። በለ ኩራራ ዓይኒ ዓይኒ ወዲ ረዛን እናጠመተ። እንታይ ትብል ወደይ? እዞም ሰባት እምበር ሰላም ከሊኦሙና? ሓቁ እባ እዩ ወዲ ገፋሕ ዓርከይ ካብ ዓለም ጠፊኤ ዶ ንጀርመን ክኸይድ ዝበለ? ኣታ ካብ ዓለም ጠፊእና ዶ እታ ናብ ሳሕል ክንከደሎም ያኽ? ባእ። በለ ወዲ ረዛን እናስሓቐ። ኣታ ማቴዎስ ወደይ፣ ናይ ነጋ ወደይሲ ደሓን ሓጻር እያ ነይራ። ናትካ ደኣ እንታይ ከም ዝረኸበካ ንገረና እምበር። እዋእ፣ ብምንታይ ኢኻ ኸ ተኣሲርካ? ብኸመይ ለቒቖምኻ ኸ? በለት ማማ ብረኽቲ መለሊኻት እናሓጸበት። ምኽንያት መእሰርየይ ኣቦኣ ምስ ረዘነት ኣብ ሓደ ሆቴል ስለ ዝረኸቡና እዩ ነይሩ። መፍትሕየይ ከኣ ናብ ቤት ፍርዲ ቀሪበ ደያኑ በደል ስለ ዘይረኸቡለይ እዩ ናጻ ተባሂለ። ምስ በለ ወዲ ረዛን። እዋእ፣ ኣብ ሆቴል ረኺቦምኹም? ሓተተ ኩራራ ብስንባደ። ኦ ኩራራ ዓርከይ፣ ከምቲ ቀዲምካ ዝበልካኒ ሓለቓ ሚእቲ ተሸመ ከዲዑ ኣጀሪሱኒ ያኽ። እዋእ፣ ኣታ ታይ ትብል ኣታ? እንታይ ደኣ ኣነ ንወዲ ረዛን ተኣሲሩስ ንምፍትሑ እባ ተሓባበርኒ ኢለ ንግሆ ንግሆ ገለ ግበር ኢለ እናለመንክዎስ ዘይነግረኒ? በለ ኩራራ ህውኽ ኢሉ። እንታይ ኢሉ እሞ ክነግረካ? ኣነ ኣሲረ ኢሉ ክነግረካ ደሊኻ? ምስ በሎ ወዲ ረዛን። እዋይ ወድዛ ኸዛብ በላዒ! እዚ ኩሉ ገንዘብና በሊዑስ ኣኸረቱ ጀሪሱካ ማለት ድዩ? በለ ኩራራ። ኣታ ማቴዎስ ወደይ፣ እሞ እዞም ህዝባዊ ድሕነት ዝብልዎም ጨወይቲ ሰባት ወሲዶም ኣሲሮምኻሲ፣ ብሓቂ ቅድሚ ደያኑ ናብ ሕጊ ኣቕሪቦም ናጻ እዩ፣ ገበን የብሉን ኢሎም ሰዲዶምኻ? ሓተተት ማማ ብርኽቲ ተገሪማ። ምስዛ ጥራይ ድዩ መሲሉኪ? ኣቦ ረዘነት ከም ከሳሲ 10,000 ብር ክኸፍል ተቐጺዑ። እቶም ህዝባዊ ድሕነት ከኣ እቶም ክልተ ከክልተ ወርሒ፣ እቲ ሓደ ድማ 6 ወርሒ ክእሰሩ ተወሲኑ ኣሎ። በለ ወዲ ረዛን እናስሓቐ። ኣይኣምነካን እየ። በለት ማማ ብርኽቲ ርእሳ ሒዛ። ናይ ብልበየ ዝብለኪ ዘለኹ ማማ። እዋይ፣ እሞ ወላ ጨካን ይኹን ብሕጊ ዝሰርሕ መንግስቲ እባ ኣሎ እዩ ብዛ ሃገር። በለት ማማ ብርኽቲ ድምጻ ኣትሒታ። ክገርመኪ ወረ፣ ኣብቲ ቤት ማእሰርትስ ኣብ ውግእ ዝተማረኹ ናብ ሕጊ ቀሪቦም ንሞት ዝተፈርዱ ተጋደልቲ ነይሮም። ኣነ ኣብኡ ከለኹ ኸኣ ብለይቲ ወሲዶም ረሺኖሞም። ዋይ ደቀይ፣ ጸላኢኦም ይረሸን። ዋይ፣ እቶም ወለዶምሲ ፈሊጦም ዶ ይኾኑ? እንታይ ክፈልጡ ደኣ? ወላ ረሺኖሞም ከለዉ ኣለዉ እናበሉ ስልጣንያ ስድርኦም ይቕበሉ ነይሮም። ኣታ ክንደይ ይሓስሙ። ሞይቶም እዮም ኢሎም እኳ ከይነግርዎም ከይቀብጹሲ ቀቲሎሞም ከለዉ እንገርኦም ክበልዑ ኢሎም ትም ኢሎም ሓዊ ይብልዑ። በለት ማማ ብርኽቲ ክሳዳ ብማዕጾ ኣቐልቂላ ናብቲ ጎደና እናማዕደወት። ከምዚ ኢሎም እናዕለሉ ከለዉ ኸኣ ጥሕንን መብረድን እንጌራን ስጋን ሸሚቶም ስለ ዝተመልሱ ማማ ብርኽቲ ነቲ ንስዋ ዝኸውን ቅጫ ትስንክተሉ መቑሎ ኣብ ሓዊ ሰኽቲታ ነቲ ስጋ ክትቀልዎ ጀመረት። ብድሕሪኡ በብሓደን ብጉጅለን ዝመጹ ዓማዊል ስለ ዝበዝሑ ኸኣ ያላ ስጋ ወስኹ ተባሂሉ ስጋ ምስ ተወሰኸ ንዘዝመጸ ሰብ ቀቀሊኻ ብምዕዳል ብላዕ ወስተ ኾነ። ጽቡቕ ክዘናግዑ ምስ ኣምሰዩ ኸኣ ቅድሚ ሰዓት ሕላፍ ማለት ፍርቂ ለይቲ ቅድሚ ምእካሉ፣ "በሉ ጽባሕ ኣራኽበና፣ ሰናይ ለይቲ" ተባሃሂሎም ኩላቶም ነናብ ቤቶም ነቐሉ። "ኩራራ ዓርከይ፣ ሰናይ ለይቲ እስከ። ጽባሕ ብሓደ ክንቆረስ ኣብ እንዳ ዘመደይ የራኽበና" በሎ ወዲ ረዛን እውን ኢድ ኩራራ ዓርኩ ጨቢጡ። "ኮይሶም ወዲ ረዛን ዓርከይ፣ ሰናይ ለይቲ" ምስ በሎ ኩራራ ኸኣ ብቐጥታ ናብ ጣባ ማለት ናብ ድኳን ፀሃይነሽ ገጹ መረሸ ወዲ ረዛን። እውይ ማቴዎስ ሓወይ መጺኡ። ፀሃይነሽ፣ ፀሃይነሽ፣ እውይ ማቴዎስ መጺኡ፣ እውይ ማቴዎስ መጺኡ። እናበለት ደሃብ ንወዲ ረዛን ምስ ረኣየት ዘሊላ ኣብ ነብሱ ተጠምጠመቶ። ብሽምጡ ከረው ኣቢላ ሓንሳብ ምስ ሓቖፈቶ ኸኣ ፀሃይነሽ መጽያ። "ኣቲ ክልል ግሲ ፈንው የራኽብና ዋዕ" ኢላ ክሳዕ ትገላግሎ ምልቃቕ ኣበየቶ ደሃብ። "እዋይ መርሓባ ማቴዎስ፣ እንኳዕ ብደሓን መጻእኻ ዝሓወይ" ኢላ ድሕሪ ምስዓም፣ "ንዓእቶ፣ ንዓእቶ በጃኻ" ብምባል መሪሓቶ ናብ ሳሎና ኣተወት ፀሃይነሽ። "ኣታ ማቴዎስ ሓወይ፣ ርኢኻ ነዛ ደብዳቤ እዚኣ ናባኻ ንምብጻሕ ዘይፈተናዮ ነገር የለን። እዚ ኩሉ ጽዒርና ስለ ዘይሰለጠና ኸኣ ንህለተልካ ክሳዕ እዛ ሎሚ ኣብዛ ትሬቶ ኮፍ ኢላ ንዓኻ ትጽበ ጸኒሓ" ብምባል ነታ ረዘነት ዝሰደደታ ሰታሪት ተቐዳዲማ ሃበቶ ፀሃይነሽ። ወዲ ረዛን ሽዑ ነታ ፀሃይነሽ ዝሃበቶ ሰታሪት ተቐቢሉ ገማጢሉ ረኣያ። "ፀሃይነሽ፣ እዛ ደብዳቤ መዓስ እያ ሰዲዳታ ረዘነት?" ድማ በለ ሰታሪት ብጽፍሩ እናኸፈተ ወዲ ረዛን። "ናብ ኣዲስ ኣበባ ምስ ከደት ዳርጋ ኣብ ሰሙና እያ ልኢኻታ መስለኒ። ከምዚ ዝበልኩኻ መሕለፊ ስለ ዝሰኣና ግን ክሳዕ ሕጂ ኣብ ኢድካ ክትበጽሕ ኣይከኣለትን። ይቕሬታ ማቴዎስ" በለቶ ፀሃይነሽ ክሳዳ ቁልዕጽዕጽ እናበለት ብስክፍታ። "ጸገም የለን ፀሃይነሽ ሓፍተይ፣ ይርዳእኒ እዩ" በለ ወዲ ረዛን ደብዳቤ ኣፍቃሪቱ ካብ ሰታሪት እናውፅአ ኣዒንቱ ናብተን ካብ ሰታሪት ዝወፃ ብቐይሕ ሊፕስቲክ ዝወቀበት ጻዕዳ ወረቐት ተኺሉ ኸኣ ነቲ ሕስኣ ክነብብ ጀመረ። ዝኸበርካ ክቡር ፍቕረይ፣ ካብታ ዝተፈለናላ ርግምቲ ዕለት ጀሚርካ ክሳዕ ለይቲ ሎሚ ከመይ ትኸውን ኣለኻ? ብሰንኪ ፍቕርና ኣብ ቤት ማእሰርቲ እናተሰቓኻ ጽቡቕ ከም ዘይትህሉ እኳ ዝርድኣኒ እንተኾነ፣ እቲ ጸላም ፈጢሩ ብርሃን፣ ሓዊ ፈጢሩ ድማ ማይ ዝፈጠረ ልዑል ኣምላኽ ግን ኩሉ ስለ ዝከኣሎ ብተኣምራቱ ሽግርካ ናብ ራህዋ ተቐይሩ ጽቡቕ ክትህልወለይ ናይ ወትሩ ትምኒተይን ጸሎተይን እዩ። ማቴዎስ ሓወይ፣ በጃቲ እሙንን ነባሪን ፍቕርና ኣብ ቤት ማእሰርቲ ኣቲኻ ብዙሕ ትሳቐ ምህላውካ፣ እዚ ንዓይ ድርብ ሓላፍነትን ዕዳን ኣሰኪሙ ንዘለኣለም ኣብ ፍቕሪ ክጸንዕን ኣባኻ ዘሎኒ ልዑል ፍቕርን ክብርን ዝያዳ ከደልድል ሕልና ይግድደኒ እዩ። በዚ ኣጋጣሚ ኸኣ ዝተፈጥረ ይፈጠር ብህይወት ክሳዕ ዘለኹ ፍቕረይን ቃለይን ንዘለኣለም ከጽንዕ ምዃነይ ቃል ኣትየልካ ኣለኹ ማትየ። ኣብ ዝብል ጽሑፍ ምስ በጽሐ፣ እንካ ማይ ተሓጸብ ክንድረር ማቴዎስ ሓወይ። ብምባል ደሃብ ታኒካ ማይን ሸሓንን ሒዛ ጽግዕ በለቶ። ዝኸበርካ ፍቕረይ፣ ኣነ ካብ ዝፍጠር ክሳዕ ሎሚ ዓለም ክንዲ ዝመርር ምዃና ኣይፈልጥን እየ ነይረ። ካብ ትፈትዎ ሰብ ተፈሊኻ ኣብ ዓለም ምንባር ኣዝዩ መሪርን ከቢድን እዩ ማትየ። መዘና ዘይብሉ ሕሱም ምዃኑ ሕጂ ኣባይ ምስ ወረደ ፈሊጠዮ። ማትየ፣ ሓደ ነገር ግን ኣሎ። ወላ ሞት መጺኣ ክሳብ ካብዛ ዓለም ትወስደኒ ዘይቅየር ነገር። ንሱ ኸኣ ብጀካኻ ዝኾነ ይኹን ካልእ ወዲ ተባዕታይ ከም ዘየፍቅርን ብድሕሪኻ እውን ክነብር ከም ዘይደልን እዩ። ንዘለኣለም ንስኻ ጥራይ ኢኻ ንጉስ ልበይ ማትየ። ማቴዎስ ሓወይ፣ ነዚ ሕጂ ዘለናዮ ኩነታት ዘይኮነስ፣ ነቲ ጽባሕ ቀሲናን ተሓቋቒፍናን እነሕልፎ ዓንቃፍን መወዳእታን ዘይብሉ ፍቕርና እናማዕደኹ፣ ኣብቲ ዘለኻዮ ናይ ሽግርን መከራን ቦታ ኮይንካ ሓቦን ጽንዓትን ክትገብር እላበወካ ኣለኹ። ማትየ፣ ኣነ ነታ ንስኻ ኩሉ ግዜ ትደጋግማ ጥቕሲ ሎሚ ዝያዳ ዝክራ ብናታ ሓይሊ እነብርን ስለ ዘለኹ፣ ንስኻ እውን ንዓ እናዘከርካ ክትጸናናዕ ደጊመ እላበወካ። ከምቲ ትማሊ ዝነበረ ሎሚ ዘየለ፣ እዚ ሎሚ ዘሎ እውን ጽባሕ ኣይክህሉን እዩ እሞ ንሎሚ ንጽናዕ እናበልኩ ይደጋግማ ኣለኹ ማትየ። ብርግጽ እዚ ሕጂ ዘለናዮ ሕማቕ እዋን ጽባሕ ኣይክህሉን እዩ። ስለዚ እዚ ሎሚ ወሪድና ዘሎ ምፍልላይ ጽባሕ ክሓልፍ ስለ ዝኾነ ምእንቲ ፍቕርና ጽናዕ። በርትዕ ማትየ። ኣነ እውን ክሳዕ መጨረሽታ ክጸንዕን ክብርትዕን እየ። ቻው ማትየ። ኣብ ዝቕጽል ደብዳቤ የራኽበና። ካብታ ብምሉእ ልባ ተፍቅረካን ትናፍቐካን ናትካ ናይ ብሕትኻ ዝኾነት ልባዊት ኣፍቃሪትካ ረዘነት ቀ። ዝብል ደብዳቤ ብተመስጦ ነበበ ወዲ ረዛን። ወዲ ረዛን ነታ ነቢቡ ዝወደኣ ደብዳቤ ገላቢጡ ረኣያ እሞ ኣብ ኩሉ ሸነኻ ብከንፈር ረዘነት ዝተሳዕመ ቀይሕ ሕብሪ ነበራ። እቲ ኣብ ወረቐት ዝርእዮ ዝነበረ ምስሊ ከንፈር ረዘነት ብኣካል ረኺቡ ዳግም ክስዕሞ በሃገ። ነተን ብሓደ ብሓጎስ ዘሕለፍወን ሰለስተ ጥዑማት ለይትታት እውን ዘከረ። ተዘክሮኡ ብሃንደበት እተን ፍሩያትን ኩሕላትን ኣዒንቱ ቁጽርጽር ኢለን ብንብዓት ከም ዝዝቕብባ ገበረን። እንተኾነ እታ ኣብ ቅድሚኡ ኮፍ ኢላ መደባት ቴሌቪዥን ትከታተል ዝነበረት ፀሃይነሽ ከይትርእዮ ኢሉ ንብዓቱ ክዓግት ፈተነ። ኣይኮነሉን ግን ክስዕሮ ስለ ዝደለየ ኸኣ ካብ ኮፍ መበሊኡ ተንሲኡ ናብ ካንሸሎ ወፀ። ኣብቲ ጸላም ንብዓቱ ነጺጉ እናሓበሰ ከሎ ኸኣ እታ ብማዕዶ ዝረኣየቶ ደሃብ መጽያ፣ ማቴዎስ ሓወይ፣ ደሓን ዲኻ? ኢላ ጽግዕ በለቶ። ጸላእቲ ንፓስፖርት ማለት ንዓለም ለኻዊ መንቀሳቐሲ ረዘነት ቪዛ ኣህሪሞም ጓሎም ናብ ወጻኢ ሃገራት ንምስዳድ ዘካየድዎ ዝተፈላለየ ጻዕርታት ምዕዋት ምስ ኣበዮም ተስፋ ቆሪጾም ናብ ኣስመራ ተመሊሶም ስርሖም ጀመሩ። ኩራራን ወዲ ረዛንን እውን ክልቲኦም ካብ ቤት ማእሰርቲ ምስ ወጹ ንኻልኣይ ግዜ ቃል ኪዳን ዕርክነቶም ኣሐዲሶም ናይ ንእስነት ህይወቶም ብሓባር ቀጸልዎ። ኣታ ወዲ ረዛን ዓርከይ፣ ንዓናይ እባ ደሃይተን ሓራሙ ንግበር። በሎ ኩራራ ንጽባሒቱ ንግሆ ኣብ እንዳ ዘመደይ ርግኦን ባህንን ፈትፊቶም እናቖረሱ። ኣየኖት ሓራሙታ? ሓተተ ወዲ ረዛን። እተን ኣብቲ ባር ኢትዮጵያ ዘለዋ ሎሚ ግድን ቆጺርና ክንረኽበን ኣለና ወዲ ረዛን ዓርከይ። ክላ ግድፈና እታ ኩራራ። ኖ፣ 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 ወዲ ረዛን ዓርከይ፣ በጃኻ። ንዓባ ካብዚ ገዛ ብርሃኑ ዘለዋ ዘዕብያና መምሃራንና ወጺና ኸኣ ምስ ካልኦት ኣዋልድ ክንራኸብ ፍቐደልና። ምስ በሎ ግን ደንገጸሉ ወዲ ረዛን። ሕራይ በል ንዓናይ ቁጸረን እሞ ብኡ ኣቢልና ኸኣ ኣብ ሓድሽ ዓዲ በጺሕና ክንመጽእ ኢና። በሎ ወዲ ረዛን ናብ ካልኣይ መደበር ፖሊስ ገጹ እናሰጎመ። ሓድሽ ዓዲ ደኣ እንታይ ኣሎ ወዲ ረዛን ዓርከይ? ቀዳማይ ንባባ የማነ ክንሪኦ፣ ካልኣይ ከኣ ንዮርካቤል እታ ዘመደይ ብድሕረይ ተመሊሳታ ተኾይና ክንሓታ። ኮይሶም፣ እተን በዓል ሳሮን ፌሩዝን ዝምባባ እውን ኣለዋ እኮ። ንኹለን በብሓደ ክንድውለለን ኢና ወዲ ረዛን ዓርከይ። ኣታ እታ ጽርሃ ጓል ብዙስ ኣላ እንዶ ምስኪነይቲ። በለ ኩራራ እናኽመስመሰ። ዋ፣ ኣታ ስቕ ኢልካ እስከ ኺድ ቁጸረን ኣታ ኩራራ። በሎ ወዲ ረዛን ስም ኩላተን ኣዋልድ ምጽውዑ ቅጭ ኣምጺኡሉ። ንዓናይ ባታ ወዲ ረዛን ምሳይ እቶ። ድማ በሎ ኩራራ ኣብ ኣፍ ደገ ባር ኢትዮጵያ ደው ኢሉ። ኪድ ደሓን ንበይንኻ ቆጺርካ ምጻእ ኩራራ ዓርከይ። በል ንጽባሕ ዓለሰይ ናይ ምሸት ክቖጽረን እየ። ኮይስ፣ ኣብ ድሌትካ ግዜ ቁጸረን። ኢልዎ ኣብ መንደቕ ናይቲ ባር ተጸጊዑ ደው በለ ወዲ ረዛን። ኢታ ኩራራ፣ እንታይ ደኣ እዝንኻ ኣውዲቕካያ ደኣ? በሎ ወዲ ረዛን ዘይሕጉስ ገጽ ኩራራ ርእዩ። ክላእ፣ መዓልቲ እንዶ ግዳ ነዊሑ? በለ ኩራራ የማናይ ኢዱ ንላዕሊ ገጹ ጸጋ ኣቢሉ። እንታይ ማለትካ ኢኻ መዓልቲ ነዊሑ? ምስ በሎ ወዲ ረዛን ገጹ ኣሲሩ ኸኣ፣ ሎሚ ጽባሕ ክንብል ከይረኸብክዋ ጠሊዓ እያ ኸ? መን እያ ትጥልዕ? እታ ረጓድ ሕሩማ ስራሕ ገዲፋቶ የላን እያ ኸ? እሂ፣ እታ ኮይና ገዲፋቶ። ሓደ ካብ ጅዳ ዝመጸ ወዲ ተቓጢባስ ምስኡ ክትዘውር ምስ ጀመረ ስራሕ ገዲፋቶ ኢላትኒ። ከይፈረምኩላ ከይዳ እያ ኸ? ብሰንክኻ እዩ ወዲ ረዛን ዓርከይ። በለ ኩራራ ዓሪቑ። ዋ፣ ኣነ ደኣ እንታይ ገይረ? ንቑጸረ እንተበልኩኻ ሎሚ ጽባሕ እናበልካ ጠሊዕካያ ኢኻ። ተስፋን ሃፋን ጌርካና በቃ። እሞ ነታ መሓዛ ዘይትቖጽራ? ህዋ፣ መሓዛ ደኣ ተማሃራይ ኣዚለ ዝጸሓፋ ቁጽሪ 1 ትመስል፣ እንታይ ክገብራ እያ ኸ? ምስ በለ ኩራራ ካዕካዕ ኢሉ ሰሓቐ ወዲ ረዛን። ተማሃራይ ኣዚለ ዝጸሓፎ ቁጽሪ 1 እንታይ ድዩ ዝመስል ኩራራ ዓርከይ? ንኣኣ መስል ትኽ ዝበለ በትሪ። ኣታ ንዓ በል መገዲ ክትሓጽረልና፣ በዚ ገዛ ብርሃኑ ቆሪጽና ውሽጢ ውሽጢ ንኺድ ያኸ? ኢሉ ኩራራ ናብ እንዳ ኣለም መሓረና ገጹ ተጓዕዘ። እውይ! በለ ሽዑ ወዲ ረዛን ደው ኢሉ። ኢታ፣ ደሓን ዲኻ? ሓተተ ኩራራ ብስንባደ። እንታይ እዩ ርእዩ ኢሉ ከባቢኡ እናጠመተ። ነታ ጓል ባፅዕ ኣማኒተይ እንዴ ደኣ ህልም ኣቢለ ረሲዐያ እኸ? ነዊሕ ጠፊአ እያ። ንዓና ይበል ሕጂ ብኣ ኣቢልና ሰላም ኢልና ንሓልፍ ኢና ኩራራ ዓርከይ። ኣንድያሞ ኮይስ። እዋ፣ ኣንታ ሓወይ ዘይትገድፈኒ። ዋ፣ ጀሊብለይ ዶ? ያቱ ጓል ባፅዕ ሓፍተይ በጃኺ ያኸ? ዋ፣ ትግርኛ እኮ እየ ዝዛረበካ ዘለኹ መስለኒ። ብሂንዲ ዝርዳእካ እንተኾይኑ እውን ሂንዲ ክዛረበካ ይኽእል እየ። ኮይስቶ? ደኺመ እየ ዘለኹ ምሽ ይብለካ ኣለኹ። ዋ፣ ጉዶ ረኺቦ ጓል ግርማይ። እናበለት ምስ ሓደ ወዲ ክትታረኽ ጸንሓቶም ጓል ባፅዕ። መርሓባ ጓል ባፅዕ ነብሲ ምስ በላ ወዲ ረዛን ከኣ፣ እውይ ማቴዎስ ሓወይ፣ ኣታ በይና ጸኒሕካ? ብምባል ሓኒቓ ሰዓመቶ። ደሓን ዲኺ ደኣ ዓውዓው ትብሊ? በላ ወዲ ረዛን ናብቲ ፍዝዝ ኢሉ ዝጥምቶም ዝነበረ ወዲ ብጎብ ዓይኑ እናጠመተ። ዋ፣ እንታይ ፈሊጠ ኢልካኒ ኢኻ? ዋ፣ ቀትሪ ምድሪ መጺስ እንተዘይኣጀልብክኒ ኢሉ ክኾን ጸኒሑ ያኽ ጀልፋፍ። በለቶ ናብቲ ድሮ ገጹ መሊሱ ሰላሕ ኢሉ ዝኸደ ወዲ እናማዕደወት። እዋ፣ ብቐትሪ ኬፍ ሂቦ ማለት ድዩ? ሓተተ ኩራራ ብወገኑ። ድዕላ ድዩ ያኽ ወያል፣ ኣታ ንዕበል እቶ ጠጠው ኣቢለኩም። ኢላ መሪሓቶም ናብ ገዛ ኣተወት ጓል ባፅዕ። እውይ፣ ኣታ ማቴዎስ ሓወይ፣ እንታይ ኮይንካ ኢኻ ደኣ በቲ ቡዳ ዓመት ምሳኻ ክውዕል ኢልካ ጠሊምካኒ? እውይ፣ ንስኻ እኮ በስመ ኣብ። ሶሪ ወይና ሓፍተይ፣ በዚ መጺኦም ዘይበልክዎም ክልተ ህዝባዊ ድሕነት እንድዮም ኣውደ ዓመት ምድሪ ኣብ ቀዳማይ ፖሊስ ጣብያ ሳልስ ኣሲሮምኒ። እውይ ሓወይ፣ እንታይ ጌርካ እዮም ደኣ ኣሲሮምኻ? ይእሰሮም። እንታይ ክገብሮም ደኣ? ሳክት ኬፍ ሂበዮም። እዋ፣ ኣታ ማቴዎስ ሓወይ፣ ወላ ወዳት ድዮም ዝንዝሉልካ? ምስ በለት ብስንባደ ጓል ባፅዕ ኩራራን ወዲ ረዛንን ካዕካዕ ኢሎም ሰሓቑ።